راديو إرنا راديو إرنا كاب كتما باريس محلالف لإرتوران غازت إنياتا زدالو نتا راديو سلام زخبركم سمعتي راديو إرنا هلو كنتات إثيوبيا نابي قصو أبزبل بمعكنا زينا تدقاقامي تنتانتات كوهابلو نسمعن هلينا زهجر بمعكنا زينا بفلاي دمه بمحبراو ميدياتات زلوا مثلن بأكل تقوعيزكا كتبت حن زلوا فللي انتاي مثل بوليتيكا زهجر مسنا إرتراس تتحزم اسمه خانو دمه انتاي صعبين كلويو إرتراوين سدتنياتات بتهجر قدمن حجين زلوا كنتات كميو أبزبل كالون بزعبا إثيوبيا توسخ مبري كبنا أب إثيوبيا مزغني غازيتنيانا غازيتنيا راديو إرنا يوهانس تسفا مريم توكيسنا لنا حراي يوهانس يقني لي انكو عاد حن مصخا كاب إثيوبيا انكو حن حكا اما نمبل كندي غزي خا ناب إثيوبيا تبصح زلخا ابزي حد عمت مالتيو حدش منغستي كاب زمسرت مبل سالساي غزي مالتيو اوكي حراي جون ابزي سلسته غزي زبصح كالو بزوشت حد عمت إثيوبيا انتاي فللي ترخبلا لخا ابزان سخا تغعز كان سلسته اوانات مالتي بزعمت بمنصر إثيوبيان تقينا مالت زيادة تهزبي زنبرو زي متأمان دوسخ يمثل فرحي تسفع أورصت كومون أبتي حدش منقست زلوا أمنت كأزقو دلخوين رخبيو بمنصر إرترايان كأني بزحي سدتنياتات دو حازلو عامت كوين رخبيو اوكي إثيوبيا تدغاغيمو نريو كم زلنا بسوشيال ميديا ازي حما مثلي زفرح إثيوبيا كتبتاتنيان ابزبل انفد زخيد تنتانتاتنا نسمع زلنا نسخه باكل بزرا خيو انتي كمي غرخيبكا اتي كنتات ناي سوشيال ميديا فلاي بإثيوبياوያን حقم زراب حيش بزح دحزني مالت اتي ابايتا زلو كوننتن نساتهم اب سوشيال ميديا وصيوم دزاربون دراخب ايكونن ازي كبل كلخ انتي مالتي اتي كونتات اب تفلالي اقاطاميات نايت فصامه لتخايدلو ابت بوتا نيره نابنت نبهر دار بقربا رئيه ناي زعمت زي مالتي كومون ناي غوندر نبر رئيه مفنقله منغست زبلوا مالتي ناي كلل امحرا ايوه تنعو انت رئينا يا خوينا مفنقله منغست ديو ايكونن زبلتي نخل سبا كاتا ايكون دلو نتما بنبرت ناي كتما بحر دارون كومي صلغلغ زبله مالت دينو صور زخونه اغلالص ايو ناي تقداماي منستر يكون وين ما ناي منغست إثيوبيا كوينو غنا كومي لو خلو تي اب سوشيال ميديا زكايد كل عينت نت منغستي تقنون وسيقا ابايتا زلو كنتات كتريو خلاها ننبيني اب سوشيال ميديا إثيوبيا حنت معلت وعيلها تحدراي يمثلني اب غبراو زغونه مقد كتريو خلاها كن تفلي ابنت اب كل تግራይ وعدو اب تقعس كل غزي استات شوعات ختماتات ابيله توعيزه نيره ولا حدا نجر مني أبيخا انت خازب لك كايبل كان بسلام تقعس كاب سلام يقطعتو زلو محبراوي هيوت كابو ملوخاس ترغاغي بمنصرون كل لا محراون دحرت فصامه 4-5 معلت تصنيحو نور هيوت راي قصيلو مالتي اتمنغستي ولا ديل خنسو اتناي كل لا محرا منغست جينا تودبو قلو كومينيرو بتماسال كنتات ناب تحتي ناب اوروميا اب تقعس كل يكون كاب ادس ابا جمير كاون ولا حدا كسع كنزي زفرح كنتات اينبرون اسلزبو كن تاب علتنا بعلت بتزلو كنتات حقوس ايكونن فلايت بوليتيكاو كنتات اوكي حراي حقوس زي قبرلو زلو مخنيات انتايو مالت قدامي منستر ابي احمد ناب سلطان ابز مصالو زنبره مبصعن حج زلو كنتاتن سلاستفلالي دي وي كال مخنياتات الله هو قدامي نسي مالتي تمنغستي مجمريا كمص كله تهزبي زنبرو تسفان أبايت حج زغنا كنتاتن ننبينيو تمنغستي نبعلو رغو ايكونن مالت لإثيوبيا ملو كرق زي كونس نبعلو رغو منغست خوينوسي نخيد زلو تقولو تصبيبي زل فرح له إثيوبياوያን مالتي بتماسال كنتات كا اتي وحدي ناي حبريتا
واحد حبريتا اب كابتي منغستي اقدم زوص نبره حجي يلن تن ناي برايفت ميديا يترف ولا تناي منغست ميديا ونبعلوس ولا حنتي دارغا دتقم حبريتا نابت حزب زوردو يلن حجي رايو انه نزف تصامناي بحر دار زنبره ناي مفنقله منغست دمسللو هيوت كلته لعلوت مكوننا سلسته مكونات ولا يكون قال دوسده كمول حدا بقى كساب حجي توهبو اخل مغلص يبلون انتي كايدالو زحبرو ነገር يبلون ስለዚህ ካብ ዝተበገሰ ልዕሊ ሁሉ ግን እቲ ቁጠባዊ ህይወት ናይታ ሃገር ብዘሰንብት ኩነታት አንቆልቂሉ እቲ ናይ ንግድ ምንቅስቃስ በሙሉ ዳርጋ ጎዲሉ ዕለታዊ ዝካየድ ከምዚ ዘረፋታት ወይ ከአኒ ስርቂ ኣብታ ሃገር ጉኑን ኮይኑ ህዝቢ ቀልጢፉ ገዝኡ ከአቱ ጥራይ ይቅሰባሎ ዝኻስ ብሰንኪ ዋሕድ ናይ ጸጥታ ኩነታት እዩ ስለዚህ በዚህ ምክንያት ህዝቢ ተስፋ ቆሪጹ ይዳርጋ ክትብሎ ትኽእል ካብቲ መንግስቲ ከምዚ ክልተ ተጋራጫዊ ሓሳብ ዝሃብካን ኮይን ተሰሚዕኒ መጀመርያ ኩሉ ንቡር ህይወቱ ዝመርሕ ሰላም ይዘሎ ዘስግእ የብሉን ኢልካሙ በተሓደኻ ስክፍታ ከም ዘለዎ ትገልጸልይ ኣለኻ ደግሪ መንገድኻ ከተብርሃለይ ከ ናብነት ኣብ አዲስ አበባ ዘለው ተጋሩ ወይቶም ካልእ ብሄራት ስጋት ኣለዎም ድዩ ከመይ ዝነብር ህዝቢ ካብ ኩሉ ክልላት ኣብ ተጓዓዝ ካሉሲ ናብነት ኣብ ክልል ትግራይ አምሓራ ከመይ ይነብሩ ኣብ ክልል አምሓራ ትግራይ ከመይ ይነብሩ ዘለዎም ስኽፍታታት ከመይ እዩ እስከ ብዛዕባ እዚ ዳህሲስ ከ እንተኾንካ ከተብርሃለይ ጆን ሕራይ እንታይ ማለት ይመስለካ እቲ ንቡር ሓደ መንግስቲ ነንዕለት ከካይዶ ዝግብኦ ካብ ጸጥታ ጀሚርካ ክሳዕ እቲ ካልእ ተረፈ ናይ ጥዕና ናይ ትምህርቲ ናይ ካልእ ማሕበራዊ ህይወት ኣገልግሎታትን ከምኡ ከዓ እቲ ህዝቢ ባዕሉ ከዓ ንወስዶ ካልእ ዓይነት ናይ ጸጥታ ኩነታት ምውሓስ ድምልከትን ንዑ የፈላለየ ነገረካ ፈቲ ነጸኒሐ ኣብ ከለኻ ማለት ጠቕልል ኣቢለ ክኸውን ንኽእል ሕጂ እንታይ ማለት እቲ ህዝቢ ነቲ ዝሓለፈ ኩነታት ገምጊምዎ ሕጂ እቲ ኣቐዲሙ ዝነበረ ብሩስን ናይ ፖለቲካዊ ስምዒታት ዝገብሮ ዝነበረ ዋጭዋጭን ወይ ድማኒ ኣብ ጎደናታት ወፂኻ ሆይ ሆይታን ኣንጻር ናይቲ ዝነበረ ስርዓት ንኣብነት ናይ ህወሓት ወይ ድማ እቲ ናይ ኢህአዴግ መንግስቲ ዝነበሮ ኣመለኻኽታ ሕጂ ከም ብሓድሽ ዝጎደለ ቀስ ኢሉ ክሓስብ ዝጀመረ ህዝቢ ኮይኑ ይረኺበ ካብቲ ቀዳማይ ክልተ ግዜ ዝኸድክዎ እዋን ማለት እዩ ኦኬ ሓራይ እስከ ኢትዮጵያውያን ሕጂ ኣብዚ እዋን እዚ ብክልል ተገማሚዖም ማለት ሓድሕዶም ዝፋጠጠሉ ዘሎ ኩነታት ዘሎ ይዝመስል ኢትዮጵያውነት ኣሎ ድዩ ሕጂ ኣብታ ሃገር ኣብ ትግራይ ተኸይድካ ኣሎ ድዩ ኣብ ኦሮሞ ተኸይድካ ኣሎ ድዩ ኣብ አምሓራ ተኸይድካ ኣሎ ድዩ ኣሎ ድዩ ኢትዮጵያውነት ኣብዚ ቀረባ እዋን ውን ንሪኦ ከም ዘለና ክልል ሲዳማ ንሕና ሲዳማ ክልል በይንና ክንከውን ኢና ዝብል ሕቶ ኣሎ ሕጂ ክልል ናይ ሕቶ ነቲ ኢትዮጵያውነት ሃሲስዎ ዘሎ ይመስል እሞ ኣሎ ድዩ ኢትዮጵያውነት ጽቡቕ ሕቶ እማ ኢትዮጵያውነት ኣሎ ክንብሎ ኣሸጋሪ ዘይክህልወሉ ዝኽኣለ ምክንያትካ እቶም ኣብ ደገ ብፍላይ ዘለው እዚ ናይ ኣብ ሶሻል ሚድያ ውሽጢ ኮይኖም ጎስጓስ ዝገብሩ ጽልዋ ዘለዎም ሰባት ብቐንዱ ካልኦት ምሁራት ውን ነቲ መንግስቲ ነዚ ናይ ሕጂ ዘሎ መንግስቲ ናይ አብይ አሕመድ ይኹን ነቶም ዳሕለፉ ካልኦት ናይ ቀዳማይ ሚኒስትር ደሳለኝ ሃይለማርያም መንግስቲ ውን ቅድሚው ዝነበረ ናይ መለስን ከቢድ ነቐፌታ ዝገብሩ ዝነበሩ ሰባት ብሰንክናታቶም ምልዓዓል ደምፅዎ ስምዒት እቲ ህዝቢ ድበዝሐ ዝጎደለ ይመስል ብመንጽሩ ክሳብ ሕጂ ብተስፋ ዘለዎም ሓያላት ካልኦት ፖለቲከኛታት ከም በዓል ልደቱ ኣያሌው ዝበሉን ካልኦትን ኣለው ሓደ እኩብ ሓይሊ ግና ብንእሽተይ ብንኡስ መጠን ከኣነ ድንቃሳቀሱ ዘለዎ ማለቶም እዩ እቲ ህዝቢ ሕጂ ሲ መደምደምታ ናይቲ ኢትዮጵያውነቱን ኢትዮጵያውነቱን ክትመዝነሉ ኣሸጋሪ ብሓደ ወገን ድመፅኦ ማለት ናይ ፖለቲካ ሃፈፅታ ወይ ድማኒ ዋዒ ነቲ ነገር ዝያዳ ናብቲ ናይ ክልሉ ደረጃ ደሰጋገሮ ጊዜያዊ ስምዒት እዩ ኮይኑ ዝስማዓኒ ንዓይ ማለት እዩ ኣብ ክልል ትግራይ ከም ዝበልካዮ ዝያዳ ድሕርዚ ናይ ኣብ ሞንጎ ኤርትራን ኢትዮጵያን ተኸተመ ስምምዕ ሰላም ተስፋ ብምግባር ዝያዳ ነቲ ኣብ ኢትዮጵያ ማእከል ዝበፅሖም ማለት ተፈላለየ ዓይነት መስጎግቲ ንበሎ ወይ ግፍዕታት ንዕኡ ተቕሊሎም ናብ ሰሜን ናብ ትግራይን ከምኡ ድማ ናብ ኤርትራን ዘለዎም ተስፋ ዝያዳ ስለ ዝሓየለ ብውሰንኪ ስለዚ ነቲ ናይ ማእከል ገዲፎ ናብታ ትግራውነት ትብል ነገራት ከማዕብሉ ባህርያዊ ከምቲ ደብረጽዮን ባዕሉ ኣብ ሪፖርተር ጋዜጣ ድበለውን ህዝቢ ትግራይ ሲ በቃ እናተደፈአ ብሓይሊ
ናብ ናይ ገዛእ ርእሱ ውሳነ ናብ ዝብል ትግራይ ናብ ዝብል ስምዒታት ከም ዝኣቱ ተገይሩ ኢሉ ተዛሪቡ ነይሩ ከምኡ ኢኻድ መሰል ኣባይታ ብሓቂ ኦኬ ኢትዮጵያ ኣብ ከምዚ ኩነታት እናሃለወት ማለት ውሽጣ ዘይረግአ ብዙሕ ነገር እናሃለወ ቀዳማይ ሚኒስትር አብይ አሕመድ ግና ኣብ ዞባ ቀርና ኣፍሪቃ ከም ናይ ሰላም ሻምፒዮን ተራእዩ ኣብ ጎረባብቲ ሃገራት ክበፅሕን ዕርቂ ክገብርን ይረአ ኣሎ እዚ ኢትዮጵያን ከመይ ይርእይዎ ውሽጦም ዘይረጉ ጎረባብቲ ሃገራት ከርግኡ ዝጎይዎ ዘለው ተብተብ ከመይ ይረአ ብኢትዮጵያን ኣብ ውሽጢ ኢትዮጵያ ተማሓቂ ክነግረካ የማ ካብ ብዙሓት ካብ ላዕለዎት ምሁራት ጀሚሩ ክሳብ ታሕተዎት ተራ ሰባት ኣብ ጎደናታት ዝርከቡ ካብዚ መንግስቲ ብብዙሕ ደረጃ ተስፋ ቆሪፆም ካብ ናይ መንግስቲ አብይ አሕመድ ዓዊሎም ይዛረብሉ ማለቶም እዮም በቃ ማለሲ ከምዚ ዝነበሮ ዝና ብሓደ እዋን እንደወደቀ መንግስቲ ኮይኑ ደሎ ሕጂ ማለት ኣብ ኢትዮጵያ ስለዚ ትገብሮ ዘሎ ኩሉ ከምዚ ናይ ፋሽን ሾው ትርኢት ገይሮም እዮም ደወስቶ ዘሎ ኢትዮጵያ ሕጂ ወላ ሓንቲ መንግስቲ ንበይኑ ይድስዕስዕቶም ህዝቢ ከዓ ንበይኖም እዮም ዘጣቅዑ ወይ ዘኽድዱ ዘለው ንበይኖም እዮም ኦኬ ነጋጣሚ ኮይኑ ንዑ ድትካእ ሓይሊ ኣሎ ድዩ ድርአ ፖለቲከኛ ኣሎ ድትልካ ልክዕ ከም ናይ ኤርትራ ዘሎ ይመስለኒ ኦኬ ሕራይ ነዚ ምናልባት እንተ ተዓዚብካ ኮይንካ 2020 ኣብ ጉንበት ምርጫ ክካየድዩ ይብሉ ኣለው ዝካየድ መስለካ ድዩ ማለት ህዝቢ ከምኡ ኤክስፔክቴሽን ኣሎ ድዩ ትፅቢታት ኣሎ ድዩ ክካየድዩ ናይ ብሓቂ ምርጫ ህዝቢ ብሓፂሩ ብዛዕባ ምርጫ ምክያድ ደይምክያድ ገለ ወላ ሓንቲ ዋኒን ይኮነን ሕጂ እቲ ህዝቢ እንታይ ኮይኑ መስለካ ዝያዳ ነቲ ዘይርጉእ ቁጠባዊ ኩነታቱን እቲ ብሰንኩ ሳዕሪሩ ዘሎ ዘይርጉእ ናይ ፀጥታ ኩነታትን ዘይውሕዝ ናይ ፀጥታ ኩነታትን ኣቃልዎ ዝያዳ ይህቦ ማለት እዩ ስለዚ እቶም ፖለቲከኛታት ዘካይድዎ ምርጫ ይካየድ ኣይካየድ ወይ ናይ ሰልፍታት ምዝገባ ይካየድ ኣይካየድ ዝብል ነገራት ብዙሕ ግምት ድህቦ ይመስሉን እዮም ብሓፈሽኡ ግን እቲ ምርጫ ኣብ 2020 ክካየድ ኣይመስለኒ ንዓይ ብወገነይ ብዙሕ ኣካታዒ ደሎ ወላ ባዕሊ ኤውሮጳዊ ሕብረት ክሳብ 34 ድኾን ሚልዮናት ገንዘብ ሰሊዕናሉ ከምኡን ካልእ ነቲ ኦፊስ ዘደራጁ ሓይል ተዋሂቦ እቲ መንግስቲ ባዕሉን ብቢልዮናት ክሳዕ ድቁፀር ገንዘብ ወሲኑሎ ግና ኣብ ባይታ ክትሪኢ ከለካ እቲ ፖለቲካዊ ሃዋህው ናይ ኢትዮጵያ ፈፂሙ ኣይፍቅድኒ ብፍላይ ከዓ ናይ ክልል ኣምሓራ ኩነታትካ ዝያዳ ዘይምርግጋእ ብዙሕ ኣለዎ ስለዚ ድካየድ ኣይመስለንን ሕራይ ጆን ኣብቲ ኣብ ክልል ኣምሓራ ተፈፂሙ ዝተባሃለ ዕልዋ ድዩ ኣይኮነን ብዙሕ ኣካቲዑ ከም ዝበልካዮ ማለት እዩ ምስ ጎኒ ዝተታሒዙ እውን ክልተ ጀነራላት ትግራይ ናይ መንግስቲ ኢትዮጵያ ኣብ ኣዲስ አበባ ተቐቲሎም እዚ ከመይ ስምዒታት ፈጢሩ ብድሕሪኡ እውን ነቲ ዕልዋ ፈቲኑ ዝተባሃለ ሓደ ጀነራል ኣብ ክልል ኣምሓራ ተቐቲሉ እዚ ከመይ ስምዒታት ፈጢሩ ብታ ሃገር ኣብታ ሃገር መጀመርያ ከቢድ ስምባደ ይፈጢሩ ንብዙሓትካ ፍላይ ከዓ ነቶም ተወላዱ ናይቲ ክልል ኣምሓራ ድባሉካ ልቦም ዝሰበረ ነይሩ ማለት እዩ ድሕሪኡ ምክትል ጠቅላሊ ሚኒስተር ኢትዮጵያ ደመቀ መኮንን ነጋጣሚ ካብ ኢትዮጵያ ወፃኢ ምስ ምንባሩ ሓደ ካልእ ስእሊ ክህብ ተገዲዱ ገለ ኣዚዙ ንሱ ከይዱ ገለ ክብሉ ፈቲኖም ካልኦትካ እቲ ፍፃመ ብድሕሪት ብካልኦት ሓይልታት ተፈፀመ እዩ ንኸምፅሉ እዮም ደላግቦ ደለው ኣብ ማውታ ናይቶም ክልተ ላዕለዎት መኮንናት ናይ ምክልኻልን ከምኡ ድማ ናይቶም ኣብ ክልል ኣምሓራ ተቐትሉ ፖለቲከኛታትን ከምኡ ናይ ተሓላፊ ኣሳምነው ፅገ ናይ ቀደም ብርጋዴር ጀነራል እዚ ነንመይኒ እዩ ኢሎም ነናቶም ሂቦም ብሓፈሹ ግን ዶክተር አብይ አሕመድ ቀዳማይ ሚኒስትር ኢትዮጵያ መፈንቅለ መንግስቲ ኢሉ እንዳሃቦ ብዙሓት ኣይዓደግዎን ኣይተቐበሎን በቲ ኩነታት እውን ንክፃረ እዮም ዳሓቱ ነይሮም ማለት መንግስቲ ሓደ ርእሱ ዝኸኣለ ናይ ኣፃራይ ኮሚሽን ወይ ከዓ ኮሚቴ ቆይሙ ነቲ ኩነታት ተኸታቲሉ እቲ ሓቂ ነገራት ፈሊጡ ክመፅእ እዩ ዳሓስብ ነይሩ ማለት እዩ ወላቶም ድሕሪ ፍፃመ ናይቲ ቅትለት ኣብ ክልል ኣምሓራ ዝነበሩ ተረፍ ፖለቲከኛታት ነቲ ኩነታት ኣመልኪቶም ኣብ ቴሌቪዥን ናይ ክልል ኣምሓራ ድህቦ ነበሩ ሓበሬታ እውን ማለት እኩል ሓበሬታ ግንዛቤ ከም ዘይብሎም የመልክቱ ነይሮም እዮም ፍፃመ ክፍፀም ከሎ ብናይ ገዛ ርእሶም ወታደራት ምዃኑ እዮም ዝዛረቡ ነይሮም ንምክልኻል እውን ዝወሰድዎ ሜላታት ክገልፁ ከለው ኣብ ሓደ ቤት ፅሕፈት ውሽጢ ከምኡ ዓይነት ፍፃመ ፍፀም ድዩ ክሳዕ ኢልካ ክትዓቐም ተሓስብ እዩ ተኻይዱ እቲ ዝዛረብዎ ዝነበሩ ማለት እዩ ብዝኾነ ድሕሪ ፍፃመ ናይ ቅትለት ናይ ጀነራል ኣሳምነው ፅገ ዝያዳ እቲ ኣቓልቦ ዝረኸበ ቤት መንግስቲ
ናይ ቀብሪ ስነ ስርዓት ፍጻመታትን ናታቶም ዝነበረሉ ኩነታትን ጅግንነትን ዝያዳ ሸፈና ረኺቡ ህዝቢ ከደልዮ ዝነበረ ግን እቲ ሓቀኛ ፍጻመ ብድሕሪት ፖለቲካ እንታይ ተኻይዱ ይኽፈልል ብሓቂ ኣሳምነው ጽገነት ኩነታት ፈጺሞ ዲዩ ኣይፈጸሞን ናይ ኢትዮጵያ ናይ ጸጥታ ኣካል ማለት ትፍሉጥ ሓያል ዝበሃል ዝነበረ ናይ ጸጥታ ኣካል ናይ ኢትዮጵያ እንታይ ኮይኑ ነቲ ኩነታት ክከታተል ደይጸንሐ ብሓቂ ቶም ፍሉያት ሓይሊ ናይ ኣሳምነው ጽገደ ደሰልጠኖምን እንትኾኑ ኣብ ክልል ኣምሓራ ማለት ናይ ብሓቂ ስጋኣድ ፈጥሩ ድዮም ነይሮም ወይ ተደይ ነይሮም ከኣንሲ እንታይ ነይሩ እቲ መደባት ብምሉኡ ይድብል ነይሩ ነዚ ብምሉኡ መልሲ ክህቡ ኣይከኣሉን ድሕሪኡ ብቐጥታ ብዙሓት ላዕለዎት ፈጸምቲ ኣካላት ናይቲ ክልል ስለ ዝሞቱ ናይ ግድን ንዕኡ ንምጽራይ ንዕኡ ንምትካእ በቲ ሓደ ወገን ቶም ፖለቲከኛታት ኣብ ስራሕ ተጸሚዶም ነይሮም ክኾኑ ይኽእሉ እዮም በቲ ሓደ ሸነኽ ከዓ ነቲ ካልእ ፍጻመታት እቲ ጸጥታ ሽዑ ስርሑ ስለ ዝጀመረ ብኣማይት ቁፅር ሰብ ብሓንሳብ ተኣሲሩ ማለት እዩ ስለዚ ሕውስውስ ኢሉ እቲ ነገር ብዙሓት እዮም ተኣሲሮም ከምዚ ከባቢ 500 ሰብ ከም ተኣሰረ ትናተይ ደለና ሓበሬታ ኮይኑ ግና ባህር ዳር ከም ቀደማ ብተስፋ ትጓዓዝ ከላ ኣብኡ ንኣስታት 4 መዓልቲ ብዓይነይ ርእያ ማለት እዩ ወላ ሓንቲ ህዝቢ ይነብር ነይሩ ማለት ጽቂሉ ግና ብሓፈሽኡ በቶም ፖለቲከኛታት ዝበሃሉ በቶም ነቲ መንግስቲ ዝመርሑ ዘለዉ ናይ ኣዴፓ ይኹን ከምኡን በቶም ንዖም ልትኩኡ ድኽእሉ ካልኦት ናይ የማናዊ ኣተሓሳስባ ዘለዎ ኣምሓራ ናይ ኣምሓራ ህዝቢ ልዕልነት ከረጋግፁ ዘልዩ ዘለውን ኩላቶም ተስፋ ድቆረፀሎም ይመስል ህዝቢ ብሓፈሽኡ ህዝቢ ሰላም ዝረኽበሉ ኩነታት ርግኣት ማለት ክሳዕ ክንደይ ተቐዲሙ ወላ ሒዙ ፀንሐ ናይ ሃዋሃው ናይ ሰላም ክሳዕ ክንደይ ዋጋ ከም ዝነበሮ ተገንዘበሉ ኩነታት እዩ ነይሩ ማለት እዩ ሕጂ ኣብ ዘለና ኩነታት ማለት እዩ ቁሩብ ኣብ ክልል ኦሮሚያ ዝረኣኮ እንታይ ነይሩ ስእሊ ናይ ጆሃር ናይ አብይ አሕመድ ናይ ለማ መገርሳ ከምኡን ናይ መራራ ጉዲና ፕሮፌሰር ማለት እዩ ስእሎም ብሓንሳብ ስኢሉ ህዝቢ ኦሮሞ ሓንቲ ንኽትከውን ከምዚ ናይ ኦሮሞ ልዕልነት ማለት ጽባቐ መልክዕ እንዳገለጸ ታሽቦ ክገብር ትሪኦ ማለት እዩ ተጋነነ ከም ዓይነት ኣለዎ ታቤላታት ወላ ኣብ ንእሽተይ ከተማ ተወሪድካ ስእሊ ናይዞም ሰባ እዚኣቶም ኣይትስእሉን ኢኻ ማለት እዩ ግን ብሓባር እዮም ዝስእልዎም ከምቲ ኣብ ክልል ኣምሓራ ገለ ዘሎ ዓይነት ተፈላለየ ኣነ ናይ ኣሳምነወ ኣነ ናይ ኣምባቸው ገለ ዝብልሲ ምልክት ኣይኮንካን ትሪእየሉ ኣብ ሓደ ሕብረት ዘለዎ ነገራት ኢኻ ትሪእየሉ ማለት ኢኻ እዚ ከዓ ቁሩብ ምናልባሽ እቲ ኣብ ስልጣን ዘሎ መንግስቲ ናቶም መንግስቲ ስለ ዝኾነ ክኸውን ይኽእል እዩ ዝብል ሓሳብ ኣለኒ ማለት ካብ እዚ ናይ ቲም ለማ ድበሃል ኣብይ ኣሕመድ ድምራሕ ዘሎ ሓይሊ ንሱ ብስልጣን ስለ ዘሎ ብተስፋ ክኸዱ ዝደረኾም እዮም ዝመስሉ ብኻልእ ሸነኽ እውን እቲ ኣተሓዛ ናይ ጉዳይ ናይ መሬት ይኹን ብቐንዱ ኸ ናይ ኣዲስ ኣበባ ከም ከተማ እዚ ሕጂ ዝካየድ ዘሎ ዝያዳ ትወጥሪ ናብኣ ተመሊሱ እዩ ዝኸይድ ዘሎ ማለት እዩ ናብታ ከተማ ኣዲስ ኣበባ ትበሃል እያ ስሕበት ፖለቲካ ናይ ኢትዮጵያ ስለዚ እዚ በዓል ባሌራስ ባላ ኣደራ ዝበሃል ናይ በዓል እስክንድር ነጋ ምንቅስቃስ ናይ ኣዲስ ኣበባ ናብኡ እዮም ዝያዳ ተኩሮ ገይሮም ደለዉ እቲኦም ፍንፍን ይኽብሉ እቲኦም ኣዲስ ኣበባ ክብሉ ኣዲስ ኣበባ ናይ ሓባር ይብሉ ስለዚ ቴንሽን መሊሱ ኣብ መንጎ ኦሮሞን ኣብ መንጎ ኣምሓራን ድኾነ ይመስል ስለዚ ኣብኡ እዮም ድመላለሱ ዘለዉ ማለት እዩ ምስዚ ኩነታት ናይ ኢትዮጵያ ተታሒዙ ብቐጥታ ምስ ንኤርትራ ጽልዋ ስለ ዘለዎ ናብ ክልል ትግራይ እውን ተጓዒዝካ ነርካ ክሳብ ዶባት ኤርትራን ኢትዮጵያን እውን በፂሕካ መስለኒ እሞ ከመይ ኣሎ እቲ ዝምድና እቲ ህዝቢ ብሓቂ ማለት ብደይ ሓሶት እቲ ህዝቢ ትግራይን ህዝቢ ኤርትራን ሓደ ምዃኑ ዝረኣኻሉ ኩነታት ኢኻ ትርኢ ማለት ኢኻ ወላ ማለተይ በቃ ካብ ቤናይ ወገን መፂኻ ብኤውሮጳ ምፃእ ብኣሜሪካ ምፃእ በስመራ ምፃእ ብድሌትካ ምፃእ እቲ ህዝቢ ሓደ እዩ ወላ ኤርትራዊ የትልከስ በቃ ተሓዊሱ ይቕበለካ ይዕለካ ደስ ዝበሎ ነገራት ትገብር ኣሕዋት ኢና ይትብል ኣብ ባይታውን ከምኡ ኢኻ ትርኢ ድሮ ብዙሓት ኤርትራውያን ኣብ ከተማ መቐለ ገዛ ክዕድጉ ጀሚሮም ከም ዘለዉ ካብ ሓደ ብቐረባ ነቲ ኩነታት ትፈልጥ ሰብ ወይ ነባሪ ዜጋ ናይ ትግራይ
يعللون نيرو مالتيو بتماسل خناتات اب كبابي زالام بساب تنقص كل وان بتعمي مالت دس زي بلي كن ناشتو تحت علم قلعوت مالت شات شايك فلي حم شايك فلي بصحو رخيبه زراري بيميره اب ارترا دمصيو او كن ولا تهزبي بك انا نعلت مقنن هو دغبروچ اني قوغله طمط اوبل كوميتات ريخا مالتي خا كاو حليفنا بكبابي شره اب تنقص كل واناتكا بزح سدتنيات كابتن معسكرات دمصو تفرالي عينت سلطناتات كوسدو كومون ابت ختمام زنبرو رخيبه ازراري بيمنيره نغاط ام نافت معسكرات نمبصح فقاد كم دليكا تولطيخا نبيت صحفت ارا كتما ابت كتما انداشر زلون توكسيوم وين غنات مسرح سنسلت نويعي ندحريتنا اديس ابا تملسكا نتوم اودلو حلفتي افقدكا ايخا كتكيت نفكلال كامبر نحنا عين قبر الناس لزولني كابتي كتما طراي كملس تجديده او نزرخكم سدتنيات غنا ازراري بحفشو بزلهم بتي وحد ولا عقابت كم زلهم قليصم ليه እዚ ካብቲ ህዝቢ ማለት እዩ ካብቲ ኣብ ክልል ትግራይ ዝርከብ ህዝቢ እዚ ኦኬ እቲ ማዕስከራት ከመይ ኣሎ ይቅጽል ኣሎ ዲዩ ወሕዚ ኤርትራውያን ስደተኛታት ከም ዘሎ ይዝረብሞ እቲ ማዕስከራት ይቅበል ኣሎ ዲዩ እወ እቲ ማዕስከራት ይቅበል ኣሎ ነጋጣሚ ኣብ ከባቢ ዛላምበሳ ሓደ ኣብ ከባቢ ሰርሓ ሓደ መቀበሊ ማእከል ኣሎ ነንዕለ ዝቅበል ካው ተቀቢሉኻ ናብቲ ካልእ ዝምልከቶ እንዳባጉና يوسدون كاوخا نفتن معسكرات ياتو مالتهم الله تقصر همام بزسكف كنتات يقصل زلو كاوناو توم مغب زقربو زلو سباتون نغاطامي رخيبه منيره نتوم سدتنيات نفت مجمره داتو لا معسكر ناي سرحا زلو او حدش سدتنيات كالوت ايرترا مقبال دابيتهم موي مالسي نوي حوان تقبيلاتهم صني حد حراي غنا كوصو تغبرتهم سومالياويان وين كيترفو يقبلوا له ስለዚህ እቲ ቁጥሪ ስደተኛታት ካብ ወገን ኤርትራ ድመጽ ዘሎ ብዘሰክፍ ኩነታት ብዙሕ ምዃኑ ካብቶም ስደተኛታትን ካብቶም ካልኦት ነበርትን ፈሊጠ ኦኬ ኣብቲ ማዕስከር ወይ ኣብ ናይ ዩኤንኤችሲአር ከይተመዝገቡ ብንዳባጉና መጻረይ ከይሓለፉ ብቐጥታ ንኣዲስ ኣበባ ከይዶም ኣብኡ ዝነብሩ ኤርትራውያን እውን ብብዝሒ ከም ዘለው ይዝረብ እሞ ከመይ ትዕዝብትኻ ሓቂ ኣሎ እቲ ቁጥሪ ሱን ዝያዳ ከይኮነ እውን ኣይተርፍኒ ምክንያቱም ድበዙሕ ኤርትራውያን ነቲ ናይ ስደት ምርጫ ክወስዱ ተገደዱ ሰኣነት ኣብ ኤርትራ ውሽጢ ዘሎ ውሕስ ዝኾነ ሰላም ዘይምህላውን ከምኡ ከዓኒ ማለት ዘተኣማምን ቀረብ ናይ ማሕበራዊ ህይወት ወይ ከዓኒ ኣገልግሎታት ማለት ከም ትምህርቲ ጥዕና ዘይምርካብ ስድራ ቤቶም ኣውፅኦም ኣብ ኢትዮጵያ ገዛና ተኻረዩ ዘቐምጦም ዘለው ደምህሮም ዘለው ደቆም ብዙሓት اوكي سبام تقريبا نيره اوكي كلت سكفتاتات كله خيل يحجنتهم ኤርትራውያን ሓደ በቲ መንግስቲ ኤርትራ ወግዓዊ ተቀባልነት ረኺብሎ በአዲስ አበባ ስለዚህ አባላት ስለይ አዋፊሩ ሰባት ካድን خيل ይዝብል ዘረባታት ነርት መጀመሪያ በዚ ስክፍታዝን በተኻላይካ ኢትዮጵያ ንባዕላ ጌና ዘይረገት ሃገርያ ጽባሕዶ ፈርስ ጽባሕዶ ግጭት ላዓል ዝበሃለሉ ኩነታት ዘሎ ይሞ ኤርትራውያን ነዚ ከመዮም አንቢቦሞ ዘለው እንታይ መስለካ አማነል እቲ መንግስቲ ወላ ና ኢትዮጵያ መንግስቱን ማለት እዩ ሓደ ኣብቲ ከባቢ ተዋዓስ ኩሉ ግዜ ኣብዚ ወርሕን ክልተ ሰሙንን እቲ ናይ ኢንተርኔት አገልግሎታት ይኸፍቶ ይዓጽኦ እዩ ብፍላይቲ ኣብ ሶሻል ሚዲያ ዘሎ ካልእ ዝበዝሕ ሓበሬታ ይኹን ካልእ ከከታተል ግዜን ዓቕምን የብሉን ወይ ከዓ ይውሕዶ እቲ ዕድላት ማለት እዩ እዚ ኮይኑ ኣብ ኤርትራ ድመጹ ኣባላት ስለያ ማለት ነጋጣሚ ንሓደ ጥራይ ኣብኡ ከለኹ ረኺበዮ ትኹነታቱ ኣብኡ ከለኹ ተዓዚበ ርአዮ ክኾኑ ይኽእሉ እዮም ንዓበይቲ ፍሉያት ዝኾኑ ተልእኾታት ኣዝዮም ረቀቕቲ ኮይኖም ኣትዮም ክወፁ ይኽእሉ እዮም ግን ብሓፈሹ ብናተይ ትዕዝብቲ መንግስቲ ኤርትራስ ዓቕሚ ሃልዮስ ከምዚ ስለያ ሰዲዱስ ኣብ ኢትዮጵያስ ናቱ ኣባላት ኣሳቲፉስ ሰብ ክወስድ ኣይክእልኒ ነጋጣሚ ተፈላለየ ዓይነት ማለት ፈተነታት ኣካይደ ንባዕለይ ማለት እዩ ኣብ ከባቢ ዛላምበሳ ኣብቲ ዶብ ነይረ
حج دي يكونس ولا قديمون أبتدأ حلف أوان تذكريها أبدو خد كله جزء نير كاون أفتفعل عليه بطاطات أدي سابا زيادة أبكالوتون نيري حج عقمي اللو دبل حساب يبلي سمعتون غردو بوغ ناتي ناول كتسبتي وين زرباي كما حل ألف دس ولاني أتو مسبلكا دوهابك حبريته نسي موت انقبليها أبزي أولا سلا ناي منكس إرترا غيلو يغون يوم قليب لكاي قنا بحكي أفتبايتا زولو أي مثلا إيو مالتي تهزبس بروغو خم قحدو خم كاساس تخيل غوناتات زولو تزيادة دسكف نايتهم إرترا سبتنيات أو ناي سرح الدراسة لزيله أو كال مقدي كتما عدولو تخيل ناي نوح وان مدبات سلا زي بلو بزوحت كاب حدا ناي كمزي ناي advertising ناي كامباني زلو سب دهبن حبريتا أزيو زشكفن ده تحساسبن كوين رقيبين وسودمانتاي بزحد دك نستيو أب سرح أمنزرانت كم توافرة فريت اللهم إرتراوين مالدي وإرتراوين أب جزا كوفيلن سبات بممتع دراقبون كم زلو نصب على نجير النير مالتي سلازي بتاع عند حزن نجزاوي كنتات هيوت كاخشفن كتبل أبكال عينت دوادق مورال كادتن كفتبله سرحوني يوافر خم زلوا سمع مالتي وزي من البات مستي بحفشا قطبا تاسي وزلو ابي ارتراون تمساسال خنتات كم زلو يزربيو حراجون حنتي توسخيت علات النبزي اتي اثيوبيا تهزبي نيرتراوين صبوق يقبلهم كم زلو بحفشا امريكا اللي يالخا أب منجستي إرترا جن أمنة الله وديو مالت منجستي إرترا سلام كوح سغيليو مس منجستي إرترا تغير زلو سلام وحسنا زلو وديو ن بريزيدنت إساياس قبرلو أقبابلا من البات تزبي شعو رسن خون خيليو ويسمعيتا وجزاو سمعيت خون خيليو حج خمودي زلو أب تزبي غير ماكا توم هزبي كساع تردوم ولا مالسي إن إرترا ينكروا بقولوس دحقوا سيد مسلم بزعبا بريزيدنت إساس صبق كزارة بقولو مجمرة مالتي بتاع من فعسا بأي جيجنا يقلق بلو خادليمو بحرتاني حقاقن بمنتاي جيجنناتو كم سخاتكم نتمناتاتكم ولك أملقت تولوم نوركم كم بعل ملاسي يخون ولا زم كلهم ناي إيهاديك سبسلت أنا زنبارو كاب انتاي فلديو كم يركم يخونكم إلكم تولكم نسودا أيو قناسي ندعي قالهم دولو خاب مالتومي حجب زعبا إرترا زولو ماملغاقتا ويدماني قنزابة ويفلتات أزيو دروت كويني رخيبه إثيوبيا بحفشو بزحون أفتي نايت منغستي إرترا أبل الزيقاتات زوردو زولو تفل على عينة قفعتات بدلات بزحون دقدسو أي مسلن زيادة توم دحشو تقاريو توم تقارو لتكونتات يحمم يحاسبولو قاربو يداليو جن أكل تقاي مقالو توم بوليتيكينيات ناتوم كساب حجي تسفا زقروچ يመስሉنيم مست منغستنا إرترا قرقو دليدلوم يم دمسلو تهزب جن كوم أيكونن تأب لعلي إرتراويان دوردلو قفعن بدلن يحموي تخالاي كفال نايت حبرتسب جن مالت أب كل محران أب كل أوروميا زلو جن بزعبا إرترا زلو جن زابن فلتاتن دروتيو ወይ ከአንዴ ጉድስ ኮይነ ረኺበ ኦኬ ህዝባው ግንባርን ሕወሓትን ንምትዕራቅ ገለ ዝብል ተበግሶታት ኣብ ትግራይ ወንተ ሰሚዕ ነይሩሞ ንብዙሕ ሰብ ኣስሒቆዩ ብዙሕ ሰብ ከዓ ምናልባት እንድዒ ገለ ተስፋ ገይሩ ካብዞም ክልተ ብዙሕ ዕንወት ዝፈጸሙ ውድባትሲ እንታይ ዕርቂ መጽኡ ኣይመጽኡ ስታዩ ድብል ትጽበታት ነይሩ እስኻ ከመይ ገምጊምካዮ ኣራይ ከም ትራኻ ኣቀዲሙ ኣብ ዝሓለፈ ዓመታት ኣብቲ ዝሓለፈ ዓመት ማለት ኣብ ናይ ትግራይ ፎረም ኣኼባ ተካየደሉ እዋን ነጋጣሚ ሓደ ክልተ መዓልቲ ክሪኦ ክሳተፍ ዕድል ረኺበ ነይረ ማለት እዩ ኣብኡ ሕጂ ንናይ ኤርትራውያን ኩነታት ማለት ብህዝቢ ንህዝቢ ንምርኻብ ፃዕርታት ከም ዘካየዱ ይዝክረ ሕጂ እውን እንተኾነ ፃዕርታት የካይዱ እዮም እቶም ኣለዉ ሓደ ግሩፕ ናይ ከምኡ ዓይነት ኡቡንቱ ኢቨንትስ ገለ ዝበሃሉ ዝነበሩ ኣለዉ ክገብሩ ይደልዮም ግና እቲኦም ክልተ ስርዓታት በብውሽጦም ደልዎም ፍልልያት ይረአካይ ህግደፍ ምስ ሕወሓት ኣብዚ ሕጂ እዋን ክላዘብን ክዘራረብን ድሉ እዩ ልብል ሓሳብ ፍጹም የብለይን ሕወሓት ግና ደለዎ ይመስል ግና ንበይኑ ክገብሮ ዝደሊ ነገራት የብሉን ኣብ ገለ ኣጋጣሚታት ንገለ ካብቶም
مقرب زغونو نابتي ناي حوحات بوليتيكا زغونو سبات رقيبكا سلامنتا يكون كتقربوا تدلي تيلكام يخحدوا نو نحنا مالتي كنزاراربكم سوم بزح دليت يبلنا قالوا لغايم قال تحقي عبايتا ابتناهاتهم بجقطاتات ناي سلام ندلينا كمزي قالوا خلو هقدفنا راح اقنبر يدلي مالتهم تمس حزب مسز قبرون درقيتنا حوحات مخانو فلوتي ازقا كسع كندزي مالت عوت ايكونن مغنيات مع بيت عدي تبلهم دلو نمني مع بيت عدي تبلهم دلونا يردأنني ناتمنا حدا خاب اما عسكر سدتنيا داتو سدتنياتات تصويعخ اكيبكا كم عبيت عدي تمثل كم عبيت عدي خونو لكاي كلني من يوم تم عبيت عدي كابي متيوم من وكيلوهم نزول حتون مالس زلو ما يمسلن سلازي كله سئل كاي كم تزبل كاي نقر من قد خجون بزعبازي من هالبات ابز حلفه كلتا ورحي وي ورحن قالنا بيلو ኤርትራውያን ተቃውምቲ ወይ ደለይ ትፍትሒ ምስ መንግስቲ ኤርትራ ንምርኻብ ኣብ አዲስ አበባ ፈተነ ተኻይዱ መንግስቲ ኢትዮጵያ ዝብል ሓበሬታ ተዘርጊሑ ነይሩ ምናልባት ምዝ ተሓይዝካ ገለ ክትብሎ ትኽእል ተሎ አይ አነ ድሰማዕኮ ኤርትራውያን ደለይ ትፍትሒ ምስ ክልላው መንግስቲ ትግራይ ማለት አው ዘሎ ምስ ሕወሓት አው ዘተ ብምግባር ከዛረቡ ከም ተዳለውን ከም راوندون كم تجبروا حدا حبريت علني كاو بتعرفها جنسي لك تي نايبادو سلسورة عازي تلابع قلتوف زجرم بقى مالسي ماني لوكايل كا حادث كده موزيك بزح ورطاتي مع النافذي سئل كاي بلا بلا عين برد اب إثيوبيا دتصنحه مالت بسم دلاي فتحي خنق اساس دتصنحه اكل او حجي ايرخبكون مالت كابوزا حسابات كديسس فاتينا نيره يلن بدبدبيو او خلو تحقت منقس لو صاي مسلني اكيد وي بوليتيكا منقس اسكي غبر تباهيلوم يم تاكيدوم يم بمنقس اثيوبيا تباهيلي كنا ولا حدا كم تثبيت نيروني مالتي بوحدو مست منقسس بقربا قريبهم لنا اثيوبيا منقستون هلاونتهم سلامتاي كم تخلكلو ويكا انتي حساباتو منغستي بزعبا امنا ኤርትራ ኩነታት ዘሎ بحطيرو مسجدف ترايديو خمس حجي دكتور ابي احمد ابي ኤርትራ ናይ ክልተ መዓልቲ ፍጻመ ገይሩ መጽዩ ሽፍንፍን ዝበል ዓይነት ሓበሬታ ዘይብል ኩነታት ናይ ኤርትራ ብምዝታይ ይቆጽል ደለሎ ወይስ ዳ ምስቶም ካልኦቱን ወሰንት ናይ ኤርትራ ዝኾኑ ወይ ከዓ ክወስኑ ዝደልዩ ካልኦት ሓይልታቱን ክዛረብ ወይ ክላዘብ دلوديو دبل حسب كأوروبي تثبيت نيروني زي بوغان إرتران دي مرأي كي يقرمنن وكي يتحساسبنن هاي ترفل مالتي اوكي حراجون كم زازمي من البات اب إثيوبيا بزحات ناي بحتي غازيطاتات አለዋ ስጋብ ሬዲዮ ونالو መስለኒ كميلوا انتاشي كمين نشوفنو لنا ኤርትራ ሁነታት ይኹን ወላ ለና ኢትዮጵያ ሁነታት አታሒዘንደን ወላ ከመይ ሸፈነሎ كميلوا بحفشاتن غازيطاتات بطعمي دحزني معوي مالت كم تزراغايو مالت اب ኢትዮጵያ بتزامادي مالت دحشه ناي ميديا ወይ ካፍሪ ፕሬስ አገልግሎት ከም ዘሎ ፍሉጥ ግና ኣብ ዕለታዊ ናውራ ናይት ከተማታት ዘሎ ጸገማት ጉድለታት ገለ አይዛረቡን ገዲፎም አነ ንውዛሓት ኤፍኤማት ናይት ሬዲዮ ከከታተሎ ፍትነ ቴሌቪዥናት ከከታተሎ ፍትነ كومون ولا تندعبي عبيت غازيات بحالا خم بعد ريبورتر لا مثلا نريق لنا اتينا هات النقفيتا قد محجز نبره ندا غودلي مز زغا كلتا مغنيات زلو حدا اتي بوليتيكا نايت هاجر زيرو سلازخونه تافافي دبزحو غداي سلازبزحو زلو بينا حيزون بينا يكودو يطفقم دلو يسمعكاتم مبزحتهم تم اف امات كان دبزحو دوريو كم زي دارغا ورهات اوقطو كنولو نخدينا زولع حوالي عقاس بزعبا ناي بريمير ليج صوتا ناي عد انجليز ناي مشطا ناي كوسو تصاوتوت كله ناي زي ناي افريكا كاف صنح صوتا عند ملكت رايب تصبصبو وي كاب حلف نغرات حلف دغونه نغرات فلوط اسبات معدام كله اب كوميتات يم نصبدلو ابتي حق كن ابايتا زولو حصرت ناي تهزبي مشفان دارغا غديفوم دحاركا መንግስት አብይ አህመድ ነቲናይ ምእሳር ጋዜጠኛት አው ሂድዎ ኾን خلي ክሳብ ሕጂ ግን ተኣሲሮም ኣብ ፍርድ ዝቀርቡ ዘሎ ጋዜጠኛት ወይ ከዓ ናብ ፍርድ ምቕራብ ኣይቦሞ ብትዕዛዝ ቤት ፍርድ ዝቀርቡ ዝግደዱ ዘሎ ጋዜጠኛት ከም ዘሎ
ኣብ ቀረባ ግዜ ኣብ ሪፖርተሩን ከይተረፈየ ንብብ ነይረ ማለት እዩ ስለዚ እዚ ንወዲዝን ተደሚርዎ ብዝያዳ ግን እቲ ኣብ ደገ ደሎ ሶሻል ሚድያ ብፍላይ ብዩቱብ ኣቢሉ ዝሓልፍ ደይጠቅም ማለት ወላ ሓንቲ ሓጋዝ ኮይን ደይረኸብኮ ሓበሬታታት ነቲ ህዝቢ ዝያዳ ናብኡ ኣቓልቦ ገይሩ ናይ ውሽጢ ሃገር ሚድያ ኣቓልቦ ስለ ዝኸልኦ ናብኡ ይመስል ማለት እዩ ካልእ ግን ብመንጽሩ ከዓ እዚ ናይ በዓል ድምፂ ወያነ ትግራይ ዝበሃል ቴሌቭዥን ከምኡን ካልእ ኣብኡ ደለውን እንተሪእና ብሓፈሹ ከምዚ ኣብ ጎስጓስ ተጸሚዱሎ ማለት እዩ ንስኹም ንሕና ኣብ ዝብል ዓይነት ኩነታት ተጸምደ ይመስል በቃ ንኣብነት ጀነራል ሰዓረ መኮንንን ከምኡን ኣበራ ሌተና ጀነራል ኣበራ ሰዓረን ምስ ዓረፉ ምስ ተቐትሉ ማለት እዩ ብዘይ ምቁራጽ ስእልናታቶም ናይ ሽምዓ ዘለዎ ጥራይ ነቲ ህዝቢ ወላ ሓደና ረብሓ ደይብሉ ማለት እዩ ኣብቲ እንታይ ኮይኑ ተኻይዱ ስለምንታይ መፈንቅለ መንግስቲ ተኻይዱ ዝብል ኩነታት ገዲፎም ኣብኡ ሓንቲ ሽምዓን ተናታቶም ስእልን ጥራይ ኮይኑ ጠጠው ኢሉ ንኽትሪኦ ደሰልችወካ ዓይነት ሚድያታት ነይርዎ እዩ ስለዚ እቲ ሚድያ ኣሎ እዩ ክትብሎ ኣሸጋሪ እዩ ብትግብሪ ነቲ ህዝቢ ዘገድሶ ኣይኮነን ማለት እዩ ብዙሕ ኦኬ ሕራይ ዮሃንስ ተስፋ ማርያም ጋዜጠኛ ሬድዮ ኤረና بسم سمعتي أزي مسجنك بوجني ودي الله يغني لي معنا بوجني مسجنك راديو إرنا راديو إرنا كاب كتما باريس محلالة في إرتورن غازيت إنياتا زدالو نتا راديو